cervical polyp ከም ዝጠልጠል ዝብል ነገር ኣብ ኣፍ ማህፀን ዝርከብ adenomyosis ዝበሃል ከዓ እቲ ዋህዮታት ናይ ማህፀን ኣብቲ ጭዋዳ ክርከብ ከሎ ንሪኦ ነገር እዩ ብዛዕባ ሕቶ መፂኒ ሎማዓንቲ ብዛዕባኡ ክዛረበ ከመይ ውዕልኩም ኣሕዋተይ ትምህርትና ንቐፅል መጀመርታ ብዛዕባ cervical polyp ክጅምር cervical polyp ክንብል ከለና እቲ ኣፍ ማህፀን ኣብኡ ብሆርሞን ኢምባላንስ ድዩ ወይ ቅድሚ ሕጂ ሓሪስክን ትፈልጣ ትኾንክን ወይ ሓንሳብ እቲ ኣብኡ ደሎ ቱቦ ደም ከምዚ ክዕተግ እንተጀሚሩ ከምዚ ጠልጠል ዝብል ነገር ንርኢ ማለት እዩ ሕጂ እዚ እዛ ስእሊ ትርእይዋ ዘለኹም እቲ ኣፍ ማህፀን ብከምዚ ኣትዮም ብታሕቲ እዮም ድርእይዎ ደለዉ ሕጂ መጀመር እቲ ፓፕ ስሜር ዝበሃል ክትገብራ ከለኽን ወይ ቫጂናል ኤግዛም ንብሎ ብውሽጢ ኣትየን ክሪኦ ከለዋ ከምዚ ኣብዚ ንርኢ ማለት እዩ ከምዚ ጠልጠል ኢሉ ነገር ደሎ እዚ ከዓ እዚ እንታይ እዩ ነዚስ ኣብ ፍርቂ ነንመቕሎ ከመይ ኢሉ ይርዳእካ እዚ እቲ ቫጂናል ካናል ንብሎ ማለት እዩ ክትራኸብ ከለካ ገለ ኣብዚ ተሎ እቲ ኣፍ ማህፀን ኣብዚ እንተሎ ኣብኡ ከምዚ ገለ ጠልጠል ኢሉ ደሎ ኮይኑ ይረአየካ ማለት እዩ እቲ cervical polyp ይበሃል እዚ ሕጂ ወላ ሓንቲ ናይ ብበዝሒ ግዜ ናይ ካንሰር ነገር ኣይኮነን እዚ ብናይን ንብሎ ኢሉ ድመፃካ ምሻሎ ነገር እዩ ሕጂ ብዙሕ ግዜ ከምዚ ኢንፍላሜሽን ከምዚ ዋዒ ነገር ኣብ ነፍስና ንብሎ ነገር ምሻሎ ከምኡ ብብዙሕ ኣብቲ ጥቓ ኣፍ ማህፀን እንተሎ ከምኡ ክትርኢ ትኽእል ኢኻ እቲ ሆርሞን ቀንዲ ከዓ ኤስትሮጀን ከምዚ ብጣዕሚ እንተልዒሉ ከምዚ እውን ክንርኢ ንኽእል ኢና ኢንፌክሽን ኣብኡ ተለካ ናይ cervical infection ሕጂ እዚ በዓል ዩቲኣይ ገለ ቪድዮ ክሰርሕ እንደ ብዛዕባኡ ብብዙሕ ከምኡ ይሕዘካ እንተሎ ንላዕሊ ክኸይድ እንተጀሚሩ ወይ እዚ HPV ንብሎ ተዛሪበሉ ነይረ ብዛዕባ ፓፕ ስሚር ከዛረብ ከለኹ ከምኡ ብብዙሕ ይሕዘካ ተኮይኑ ናብ ከምዚ ክንርኢ ንኽእል ከምቲ ድበልክዎ ከዓ እቲ ናይ ናብኡ ደም ደምፅእ እቲ ቱቦ ደም ከምዚ ዝኾነ ዓጊትዎ እንተሎ ከምኡ ክንርኢ ንኽእል ኢና ፎር ኤግዛምፕል ኣብ ጥንሲ ከምዚ ክፍጠር ይኽእል እዩ ሕጂ ከምዚ ዘለወን ኣንስቲ ሓንሳብ ኣይፍለጠካን እዩ ንፓፕ ስሚር ገለ ኢልክን ክትገራ ከለኽን ድፍለጥ እዩ ግን ንገሊኡ ሰብ ኣብ ፔሪድ ደይብልካ ደም ፈሰካ ወይ እቲ ፔሪድካ ብጣዕሚ ክብርትዕ ይኽእል ወይ ድሕሪ ምርኻብ ደም ክንርኢ ተጀሚርና እሞኻ ወላ ሓንቲ ከምኡ ደይገብረክን ነይሩ ሕጂ ከምኡ ክገብረክን ተጀሚሩ ከምዚ ከይከውን ብውሽጢ ኣትየን ይርኦም ማለት እዩ እቲ ካብ ናይ ኖርማል ድወፀካ ምሻሎ ካብ ናይ ጓል ርሕሚ ድበዝሕ ግዜ ሕጂ እሱ ከምዚ ማይ ድመስል ነገር እዩ ሕብሪ ከምዚ ፃዕዳ ገለ ክቅየር ተኮይኑ ተጀሚሩ ግን ወይ ናይ ኢንፌክሽን ወይ ናይ ከምዚ ከይከውን ብብዙሕ ከም ተኮይኑ ናብ ዶክተር ክንከይድክን ክትረኣያ ትኽእላ ኢኽን cervical polyp ብጣዕሚ ቀሊል ነገር እዩ ሓቂ ትሓይሽ ብኸመይ ንፈልጥ ከም ዘለክን እዚ እቲ ኣፍ ማህፀን ምእንታን ክሪኦ በቲ ቨጃይና ኣትየን ስፔኪለም ዝበሃላሉ ድኸፍቶ ንዑ ከምዚ ድመስል ከምዚኣ ኣብዚ ዘላ ትሪእዋ ዘለኹም ከምኡ ትመስል ሽዑ ልቺ ገይረን ይርኦ ከምኡ ለክን ድዩ የብልክንን ድበዝሕ ግዜ ከምኡ ተለክን ኣብ ኣብቲ ኦፊስ ኮይነን ደውፅኦ ነገር እዩ ኣብ ኮለን ቁርፀ ብላ ማለት እዩ ድበዝሕ ግዜ እውን ኣይምለስን እዩ ናይ ገሊኡ ሰብ ኣሎ ኣገን ብብዙሕ ኣይኮነን ከምኡ ይምለሰክን እንተሎ ብሰርጀሪ ገይሮምን መደንዘዚ ገይሮም ከውፅዎ ይኽእሉ እዮም እዚ ብዙሕ ንሪኦ ነገር ኣይኮነን ብከምዚ ኢኻ እቲ ፓፕ ስሚር ኪዳ 21 ኣብ ገሊኡ ሃገራት ካብ 25 ንላዕሊ እንተኾንክን ኣብ 3 ዓመት ከይድክን ተረኣያ እቲ ኣፍ ማህፀን ከመይሎ ምእንታን ክንሪኦ ድብለክን ሓደ ከምዚ ዓይነት ከይህሉ ካልኣይ እቲ cervical cancer ድበሃል ምሻሎ ካንሰር ክሕዘካ ድኽእል እቲ ኣብኡ ደሎ ዋህዮታት ክቅየር ድኽእል ከምኡ ተቐይሩ ድዩ ወይ ኖርማል ኣሎ ድዩ እዚ HPV ድበሃል ከምኡ ከይህልወክን ንክንፈልጥ ኢልና ንገብሮ ስለ ዝኾነ ብኸመይ ብጣዕሚ ድደፍኣላ ፓፕ ስሚር ግበራ ድብለክን ሕጂ እዚኡ እቲ cervical polyps ይበሃል ብዛዕባ adenomyosis ክንዛረብ ከለና ሕጂ እዚ ኖርማል ዩተረስ በዚ ተሪእናዮ እቲ ብውሽጢ ኣብዚ ምሻሎ ከምዚ ቀይሕ ነገር ድመስል ትሪእዎ ዘለኹም እሱ እቲ ብውሽጢ ድርከብ ናይ እቲ ዋህዮታት ናይ ማህፀን እዩ እዚ ሕጂ እዚኡ እንዳረጎደ እቲ ፔሪድ ክመፃና ከሎ ወይ ጥንሲ ክንሕዝ ከለና ንቆልዓ ምእንታን ኣብኡ ክወዳእ ገለ ተዛሪበላ ነበርኩ ትዝክርዋ ትኾንኩም እሱ ሕጂ ብውሽጢ ክኸውን ኣለዎ ብድሕሪኡ ሽዑ እንታይ ኣሎ እቲ
ጭዋራ ናይ ማህፀን ሕጂ ተሪኢኹሞ እቲ ላይኒንግ ይበሃል ኣብቲ እዚ ላይኒንግ ትሪእዎ ዘለኹም ኣብዚ እሱ ንእሽተይ ከም ዝደቂቕ ነገር እዩ እሱ እዩ ከዓ ጥንሲ ክንሕዝ ከለና ወይ ፔሪድና ክመፃና ከሎ ንፔሪድ ክቕረብ ከሎ እንዳረጎደ ከይድ ሽዑ ጥንሲ ተደይ ሒዝካ እሱ ይወፅእ ከም ፔሪድ ማለት እዩ እዚ ከዓ እቲ ጭዋራ እቲ ማስል ናይ ማህፀን ማለት እዩ ሕጂ እዚዩ ጥንሲ ሒዝክን ክትሓርሳ ከለኽን ወይ ኣብ ፔሪድካ ምሻሎ ዝቐርፀካ ነገር እዚ ከምዚ ስለ ዝብል ዘሎ ከምኡ ክገብር ከሎ ሽዑ እንታይ ይኸውን እዚ ወይ ጥንሲ ተሒዝክን እዚ ኣብዚ ነበረ ቆልዓ ኣብዚ ጥቃ ቀይሕ ነገር ኣብዚ ትሪኦ ዘለኹም ሽዑ እሱ ክወፅእ ይጅምር ማለት እዩ ጥንሲ ተደይ ሒዝና ከዓ ፔሪድ እዚ ከምዚ ኢሉ ከምዚ ክብል ከሎ እዚ ቀይሕ ነገር ሽዑ ካብኡ ይልቀቕ ማለት እዩ ሕጂ ከምዚ ኢሉ ተፀኒሑ እዚ ከምዚ ክብል ከሎ እዚ ሽዑ እንዳወደቐ ሽዑ እዚ ሸተት ኢሉ ወፅእ ማለት እዩ ሕጂ ኣብ አዴኖማይሲስ ክንሪኦ ከለና እቲ ኣብዚ ክኸውን ዝግብኦ ዋህዮታት ኣብቲ ውሽጢ ናይቲ ማስል እቲ ናይ ጭዋራ ናይቲ ማህፀን ኣብኡ ይኸውን ኣብኡ ክኸውን ግን ኣይግብኦን እዩ ኣበይ ክኸውን ይግብኦ ኣብዚ ክኸውን እዩ ዝግብኦ ሕጂ ኣብ ደይ ቦትኡ ኣሎ እቲ ዋህዮታት ማለት እዩ ሕጂ ከምቲ ክህልወካ ከሎ እቲ ፔሪድካ ብጣዕሚ ብዙሕ ደም ፈሰካ እቲ ቅርፀት ዝገብረልካ ናይ ፔሪድ ብጣዕሚ ይልዕል ከምዚ ፔሪድ ክመፀካ ከሎ ወላ ፔሪድ መፀካ ከሎ ስኢልካ ትንፋሕ ሕጂ ከምኡ ስለዝኾነ ብኸምኡ ቃንዛ ገበልክን እቲ ፔሪደይሲ ብጣዕሚ ሽግር የምፃለይ ገለ ትብላና ማለት እዩ ከምዚ ከም ዘለክን ብምንታይ ንፈልጥ በቲ ከምቲ ድበልክዎ ቃንዛ ድገብረልክን እቲ ካልኣይ እውን እቲ ኦልትራሳውንድ ዳገበርና ወይ ከዓ ብውሽጢ ኣትዮም በቲ ስፔኪለም ገይሮም ወይ ብስእሊ ኤንዶቫጂናል ኦልትራሳውንድ በሃል ብውሽጢ ኣትዮም ኦልትራሳውንድ ገብሮ ብኸምኡ ከም ዘለክን ድዩ የብልክንን ክፈልጡ ይኽእሉ እቲ ቀንዲ ከምኡ ድገብሮ ሓቂ ተሓይሽ ብዙሕ ኣይፍለጥን እዩ ሜቢ ጀነቲክ ካብ ስድራ ቤትካ ድሓልፈካ ነገር ሓንሳብ ከዓ ናይ ሆርሞን ማለት እዩ እቲ ሆርሞን ወይ ብጣዕሚ ተልዒሉ ወይ ብጣዕሚ ተትሒቱ ከምዚ ክገብር ይኽእል እዩ ወይ ከዓ ድሕሪ ሕርሲ ድመፅእ ነገር ድሕሪ ሕርሲ ንሪኦ ነገር እዩ ሕጂ ነዚ ከም ብዙሕ ቃንዛ የምፃልክን እንተኮይኑ እዚ ሆርሞን ዘለዎ በርት ኮንትሮል ውሰዳ ክብልኹን ይኽእሉ እዮም ወይ ከኒና ወይ እዚ ኣዩዲ እዚ ኣዩዲ ተዛረብ ኩላ ኣብቲ ናይ በርት ኮንትሮል ዝበልኳ ክትሪእያ ትኽእላ ኢኽን ብከምኡ ገይሮም ነቲ ፔሪድ ሞ ፔሪድ ተደይለስ ቃንዛ የለን ስለዝኾነ ወይ የጉድሎ ስለዝኾነ ከምኡ ውሰዳ ክብልኽን ይኽእሉ እዮም ሕጂ ሓንቲ ነገር ብዙሕ መፃኒ ከምኡ ተወሲዳ ሞ ድሓር ክወልድ ተደለየ ፀገም ፈጥረለይ ድዩ እያ ትመፃ ነቲ ሓቶ በርት ኮንትሮል ክትወስዶ ከለካ ነታ ኦቪሌሽን ነታ እንቋቑሖ ከምደይ ትወፅእ ገብራ ማለት እዩ ወይ ነቲ መንደቕ ናይ ማህፀን ረጉድ ዘሎ ከምደይ ረጉድ ይገብሮ ሕጂ ዝተቋሪፅካ እቲ ፔሪድ ናብ ኖርማል ይምለስ ማለት እዩ እታ ሓንቲ ክብላ ደሊ ናይ አዴኖማይሲስ ግን እቲ ዋህዮታት ብዙሕ እንተኮይኑ ኣብ ደይግብኦ ቦታ እንተሎ እወ ናይ ሓንሳብ ኢንፈርቲሊቲ ከምዚ ጥንሲ ከምደይ ትሕዝ ገብረካ ይኽእል እዩ ብከምኡ ስለዝኾነ ከዓ እቲ ብውሽጢ ኣትዮም ዝገብርዎ ነገር ኣሎ ነቲ ቱቦ ናይ ደም ኣብኡ ደሎ ንዕኡን ወይ ብከምዚ ሌዘር ዓይነት ድመስል ገይሮም ናብቲ ቦታ እቲ ዋህዮታት ዘለዎ ከምደይ ከይድ ክገብሮ ይኽእል እዩ ይገብርዎ ስለምንታይ ሕጂ እቲ ዋህዮታት ኣብ ነብስና ደሎ ብደይ ኦክሲጅን ወላ ሓንቲ ክገብር ኣይክእልኒ ራይት ሕጂ ብከምኡ ገይሮም በቲ ሌዘር ገይሮም ኦክሲጅን ከምደይ ይረክብ ገብርዎ ነቲ ቦታ ማለት እዩ ሕጂ ኣብኡ ደለዎ ዋህዮታት ይሞቱ ሕጂ ብከምኡ ጥንሲ ክትሕዝ ትኽእል ኢኻ ወይ ከዓ IVF እዚ in vitro fertilization when ክዛረቡኹን ይኽእሉ እዮም ብዛዕባኡ ናይ መወዳእታ ከምዚ ኣለክን ኢሎም ኹን ቃንዛ ተበዚሕክን ወላ በርት ኮንትሮል ወሲድክን ክትክእሎ ተደይክኢልክን እታ ናይ መወዳእታ እታ ሂስተሬክቶሚ ንብላ ነቲ ማህፀን ብምሉኡ የውፅዎ ብሰርጀሪ ማለት እዩ እዚ ግን ኣብቲ ኤክስትሪም ኬስ ብብዙሕ ብምሉኡ ኣብ ኩሉ ተላቢዑ ተሎ እሱ እቲ ኦፕሽን እውን ኣሎ ኦኬ እዚ እቲ አዴኖማይሲስ ትበሃል ካልእ ሕቶት ኣለክን ብዛዕባ እቲ ናይ ሰርቪክስ ወይ ብዛዕባ እዚ ግን ኣብቲ ኮመንት ፀሓፋለይ